ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 22 ሕዳር ፍርቂ መዓልቲ ፕሮግራም ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ዘይቁሩይ ኣመጋግባን ዘይምዝውታር ስሩዕ ኣካላዊ ምንቅስቓስን ጠንቂ ሕዱር ሕማማት ይኸውን ከም ዘሎ ተሓቢሩ። ኣመሓዳሪ ንኡስ ዞባ ሎጎ ዓንሰባ ምስ ነበርቲ ምምሕዳር ከባቢ መቐርካ ትግባረ ዝተወጠኑ መደባት ልምዓት ዘትዩ። ጸረ ባልዕ መድሃኒት ምርጫ ክኸውን ከም ዘይግባእ ኣብ መንደፈራ ኣብ ዝተዋህበ ኣስተምህሮ ሞያውያን ሓቢሮም። እስራኤልን ፍልስጤማዊ ምንቅስቓስ ሓማስን ኣብ ግዜያዊ ምቁራጽ ተኹስን ምልቃቕ ጅሆታትን ተሰማሚዖም። ፈረንሳ ኣብ መንጎ ኣዘርባይጃንን ኣርሜንያን ኲናት ክውላዕ ከም ትደሊ መንግስቲ ኣዘርባይጃን ወቒሱ። ሰሜን ኮርያ ናይ ስለያ ክትከውን ከም ትኽእል ዝተገልጸ ሳተላይት ከም ዝፈተነት ደቡብ ኮርያን ጃፓንን ሓቢረን። ዝርዝር ዜና። ዘይቁሩይ ኣመጋግባን ዘይምዝውታር ስሩዕ ኣካላዊ ምንቅስቓስን ጠንቂ ሕዱር ሕማማት ይኸውን ስለ ዘሎ ሕብረተሰብ ክነቕሓሉ ጨንፈር ጥዕና ዞባ ደቡብ ኣዘኻኺሩ። ሓላፊ ጨንፈር ዶክተር ኣማኑኤል ምሕረተኣብ ብምኽንያት ኣህጉራዊ መዓልቲ ሽኮርያ ብ17 ሕዳር ኣብ መንደፈራ ንሰራሕተኛታት ኣብ ዝተገብረ ኣኼባ ኣብ ዝሃቦ ኣስተምህሮ፣ ኣብ ዓለም ዓመታዊ ኣስታት 41 ሚልዮን ህዝቢ ብሰንኪ ሕዱራት ሕማማት ከም ዝመውት፣ ኣብ ሃገርና ድማ ሽኮርያ፣ ሕማም ልቢ፣ ኣዝማ፣ ወቕዕን ካንሰርን ዝርከብዎም ዘይተመሓላለፍቲ ሕዱራት ሕማማት ብዘሰክፍ ደረጃ ይውስኹ ከም ዘለዉ ብኣሃዛት ኣሰንዩ ኣረዲኡ። ጠንቅታትን ሳዕቤናትን ሽኮርያ፣ ከምኡ እውን ሽኮርያ ኣብ ዓይኒ፣ ልቢ፣ ኮላሊትን መትንታትን ዘስዕቡ ሓልክታት ብዝርዝር ዘቕረበ ዶክተር ኣማኑኤል፣ ሕብረተሰብ ተጠቃምነት ሽኮር፣ ጨው፣ ፊኖን ስብሕን ወጊድ ኢሉ፣ ኣመጋግብኡ ኣብ ኣእካል፣ ጥረታትን ፍረታትን ክምርኮስ፣ ከምኡ እውን ስሩዕ ኣካላዊ ምንቅስቓስ ምዝውታር ካብ ሕዱራት ሕማማት ክከላኸል መኺሩ። ኣቦ ወንበር ጨንፈር ማሕበር ሽኮርያ ኣቶ የማነ ጸጋይ ብወገኑ፣ ሕሙማት ሽኮርያ መድሃኒቶም ብስሩዕ እናተኸታተሉ፣ ስሩዕ ኣመጋግባን ኣካላዊ ምንቅስቓስን ብምዝውታር ጥዕንኦም ከውሕሱ ኣዘኻኺሩ። ኣብቲ ኣጋጣሚ ኣብ ሕማም ሽኮርያ ዝተመርኮሰ ውድድር ሓፈሻዊ ፍልጠት ከምኡ እውን ምርመራ ሕማም ሽኮር ተኻይዱ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ምስ ነበርቲ ምምሕዳር ከባቢ መቐርካ ኣብ ገስጋስ ትግባረ ዝተወጠኑ መደባት ልምዓት ዘትዮም። ኣብቲ ብ19 ሕዳር ኣብ መቐርካ ዝተገብረ ርክብ፣ ኣብቲ ምምሕዳር ከባቢ ክትስራሕ ተወጢና ዘላ ዲጋ ንምጅማር ኣብ ዝሕግዙ ሓሳባት፣ ከምኡ እውን ብመንግስቲ ዝግበር ደገፍን ተራ ህዝብን ብሰፊሑ ተዘሪቡሉ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ብርሃነ ጸጋይ ብግድኡ፣ እቲ ተወሲዱ ዘሎ ተበግሶ ንሓድነትን ጥምረትን ህዝቢ ዘደልድል ምዃኑ ብምጥቃስ፣ ብዝለዓለ ከም ዝድፈኣሉ ኣረጋጊጹ። ንሓደ ዕላማ ብሓባር ምዕያይን ኣብ ፍጻመ ምብጻሕን እቲ ዝዓበየ ጸጋ ምዃኑ ዝሓበሩ ኣመሓዳሪ ምምሕዳር ከባቢ መቐርካን ኣቦ ወንበር ኮሚቴ ልምዓትን፣ ነታ ዲጋ ንምጅማር ተገይሩ ንዘሎ ምድላዋትን ኣብ መጻኢ ብዛዕባ ክግበር ዘድልን መብርሂ ድሕሪ ምሃብ፣ ብናይ ሰሌዳ ግዜ ዝተቐየደ ስራሕ ንምዕማም ንዘሎ ድልውነት ኣረጋጊጾም። ኣብ መወዳእታ፣ ነቲ መደብ ንምትግባር ነበርቲ ዘዋጽእዎ ኣስታት 140,000 ናቕፋ ተረኪቡ። ምምሕዳር ከባቢ መቐርካ ንሰለስተ ዓድታት ማለት ደቂ ዳሽም፣ መቐርካን ዓዲ ወርሒ ሰብን ትጥርንፍ። ተጠቃምነት ጸረ ባልዕ መድሃኒት ናይ መወዳእታ ኣማራጺ እምበር ምርጫ ክኸውን ከም ዘይግባእ ጨንፈር ኣገልግሎት ቁጽጽር ዞባ ደቡብ ካብ 13 ክሳብ 16 ሕዳር ኣብ መንደፈራ ኣብ ዝወደቦ ኣስተምህሮ ተገሊጹ። ኣብቲ ካብ ንኡስ ዞባታት እምኒ ሓይሊ፣ ዓዲ ዃላ፣ መንደፈራን ድባርዋን ዝተዋጽኡ ክኢላታት ሕርሻ፣ ኣብነታውያን ሓረስቶት፣ ወነንቲ ትካላት መድሃኒት እንስሳ፣ ኣባላት ሕግን ስርዓትን ከምኡውን ኣባላት ጉምሩክ ዝተሳተፍዎ ኣስተምህሮ፣ ኣብ ባህርያት፣ ትሕዝቶ፣ ከምኡውን ጥቕምን ጉድኣትን ጸረ ባልዕን መድሃኒት እንስሳን ብሰፊሑ ትምህርቲ ተዋሂቡ። ኣብ ጨንፈር ሕርሻ ሓላፊ ምቁጽጻር ሃብቲ እንስሳ ኣቶ መኮነን ክፍለ ኣብ ዘስምዖ ቃል፣ ሓረስቶት ፈቐዶ ዝዕድግዎ መድሃኒት እንስሳ ዓቐኑን ብቕዓቱን ብክኢላ ከይተረጋገጸ ኣብ ጥቕሚ ክውዕል ይረአ ስለ ዘሎ፣ እዚ ኣገባብ እዚ ምስ ግዜ ዘምጽኦ ጥዕናዊ ጸገም ኣቃሊልካ ዝረአ ከም ዘይኮነ ብምሕባር፣ ሓረስቶት ነዚ ተገንዚቦም ከወግድዎ ተላብዮም። ሓላፊ ጨንፈር ዞባዊ ኣገልግሎት ቁጽጽር ኣቶ ተስፋስላሴ ተስፋሚካኤል ብወገኑ፣ ሓረስቶት ንጸረ ባልዕ መድሃኒት ከም ቀዳማይ ኣማራጺ ክጥቀምሉ ከም ዝረኣዩ፣ እዚ ድማ ኣሰካፊ እናኾነ ይመጽእ ከም ዘሎ ብምግላጽ፣ ሓረስቶት ኣብ ጥዕናን ኣከባብን ንዘውርዶ ሃስያ ተገንዚቦም ኣብ ባህርያውያን ኣገባባት ምክልኻል ባልዓት ከድህቡ ኣዘኻኺሩ። ተሳተፍቲ ብወገኖም፣ ንቕሓት ሓረስቶት ዘበርኽ ጎስጓሳት ክሕይል፣ ሚኒስትሪ ሕርሻ ዘድሊ ዓይነታት መድሃኒት ክቕርብ፣ ብዘይሕጋዊ መንገዲ ኣትዩ ዝሽየጥ ዘሎ መድሃኒት ቁጽጽር ክግበረሉ፣ ከምኡ እውን ሓረስቶት ኣብ ኣጠቓቕማ መድሃኒት ሓላፍነታውያን ክኾኑ ዝብል ርእይቶታት ኣቕሪቦም። ቤት ጽሕፈት ሃማደኤ ኣብ ንኡስ ዞባ ኣቑርደት ደቂ ኣንስትዮን ዕድላት ትምህርትን ኣብ ዝብል ዛዕባ ብ17ን 18ን ሕዳር ምስ ደቂ ኣንስትዮ ተምሃሮ ማእከላይን ካልኣይን ደረጃ ርክብ ኣካይዱ። ሓላፊት ቤት ጽሕፈት ወይዘሮ ዓፌት ሳልሕ ኣብ ዝሃበቶ መግለጺ፣ ዕድላት ትምህርቲ ክሳብ ርሑቕ ከባቢታት ተዋዲዱ እኳ እንተሎ፣ ተሳታፍነት ደቂ ኣንስትዮ ግን ከምቲ ዝድለ ከም ዘይዓበየ ብምጥቃስ፣ ብፍላይ ኣብ ካልኣይ ደረጃ ዝረአ ዘሎ ዋሕዲ ንምሕያሽ ዕቱብ ቆላሕታ ከም ዘድሊ ገሊጻ። ጸሓፊት ሃማደኤ ወይዘሮ ሓሲና ዑመርን ኣባል ባይቶ ወይዘሮ ዓሻ እድሪስ ሸከርን ብወገነን፣ ደቂ ኣንስትዮ ኣብ ከባቢአን ዘሎ ዕድላት ትምህርቲ ብግቡእ ክጥቀማሉ ብምዝኽኻር፣ ካብ መኣዲ ትምህርቲ ዝግልለን ግጉይ ኣመለኻኽታ ንምእራም ቀላሲ ተራ ክጻወታን ተወዳዳርነተን ንምዕባይ ኣበርቲዐን ክሰርሓን ጸዊዐን። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። እስራኤልን ፍልስጤማዊ ምንቅስቓስ ሓማስን ኣብ ግዝያዊ ምቁራጽ ተኹስን ምልቃቕ ጅሆታትን ከም ተሰማምዑ ተቓሊሑ። ብመሰረት እቲ ብመንጎኝነት ቀጠር ዝተበጽሐ ስምምዕ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ን4 መዓልታት ከተቋርጾ፣ ሓማስ ድማ ቆልዓ ሰበይቲ ዝርከብዎም 50 እስራኤላውያን ጅሆታት ናጻ ክለቅቕ እዩ። ብዘይካዚ እስራኤል ኣሲራቶም ካብ ጸንሐት ቆልዓ ሰበይቲ ዝርከብዎም ፍልስጤማውያን 150 ናጻ ክትለቅቕ ምዃና ኣብቲ ስምምዕ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ እስራኤል ነቲ ስምምዕ ኣብ ነፍሲ ወከፍ ምልቃቕ 10 ተወሰኽቲ ጅሆታት ብሓደ መዓልቲ ከም እተናውሖ ሓቢራ ኣላ። ይኹን እምበር፣ ኣብ ልዕሊ ወሽመጥ ቃዛ ዝካየድ ደብዳብ ጠቕሊሉ ደው ከም ዘይብል ቀዳማይ ሚኒስተር ቤንያሚን ኔታንያሁ ገሊጹ ኣሎ። በቲ ካብ 7 ጥቅምቲ ዝቕጽል ዘሎ ደብዳብ ኣስታት 14,000 ፍልስጤማውያን ከም ተቐትሉን ትሕተ ቅርጺ ወሽመጥ ቃዛ ፈጺሙ ከም ዝዓነወን ጸብጻባት ይጠቕሱ። ፈረንሳ ኣብ መንጎ ኣዘርባጃንን ኣርሜንያን ኲናት ክውላዕ ከም ትደልን ከም ትሰርሓሉን መንግስቲ ኣዘርባጃን ወቒሱ። ፕረዚደንት ኣዘርባጃን ኢልሃም ኣላየቭ፣ ፈረንሳ ምስ ኣርሜንያ ትገብሮ ዘላ ጥቡቕ ወታደራዊ ርክባት ኣብቲ ከባቢ ንጸንሐ ጸጥታውን ወታደራውን ወጥሪ ዘጋድድ ከም ዝኾነ ብ21 ሕዳር ኣረዲኡ። ፈረንሳ ምስ ኣርሜንያ ተካይዶ ዘላ ወታደራዊ ርክባት ካብ ሽበራ ፈልዩ ከም ዘይርእዮ እውን ፕረዚደንት ኢልሃም ኤላየቭ ወሲኹ ኣነጺሩ። ፈረንሳን ኣርሜንያን ኣብ ዝሓለፈ ወርሒ ጥቅምቲ ሓድሽ ወታደራዊ ውዕል ከም ዝኸተማ ዝፍለጥ ኮይኑ፣ ኣዘርባጃን ነቲ ውዕል ዘለዋ ተቓውሞ ምግላጻ ዝዝከር እዩ። ስጉምቲ ፈረንሳ ኣብቲ ከባቢ ሓድሽ ወታደራዊ ምትእትታው ክትገብር ዝዓለመ ክኸውን ከም ዝኽእል እዮም ወታደራውያን ተንተንቲ ዝጠቕሱ። ፈረንሳ ግዝኣታ ኣብ ዝነበራ ሃገራት ምዕራብ ኣፍሪቃ ከተካይዶ ዝጸንሐት ወታደራዊ ወፍሪ ተቓውሞ የጋጥማ ብምህላው፣ ኣማራጺታት ከተናዲ ከም እትኽእል ይእመት። ሰሜን ኮርያ ትማሊ 21 ሕዳር ናይ ስለያ ክትከውን ከም ትኽእል ዝተገልጸ ሳተላይት ከም ዝፈተነት ደቡብ ኮርያን ጃፓን ሓቢረን። ወታደራዊ ዓቕማ ንምድንፋዕ ክትሰርሕ ዝጸንሐት ሰሜን ኮርያ ነቲ ፈተነ ካብ 22 ሕዳር ክሳብ 1 ታሕሳስ 2023 ከተካይዶ ምዃና ሓቢራ ምንባራ ይዝከር። እቲ ፈተነ ንጸጥተአን ኣብ ሓደጋ ዘእቱ ምዃኑ ዝገልጻ ጎረባብቲ ሃገራት ደቡብ ኮርያን ጃፓንን ብትሪ ብምኹናን ምላሽ ክህባሉ ምዃነን ኣጠንቂቐን ኣለዋ። ደቡብ ኮርያ ከም ኣካል ናይቲ ተቓውሞ ምስ ሰሜን ኮርያ ኣብ ዘዳውብ ከባቢታት ስለያዊ ንጥፈታት ከም እተካይድን ንገለ ክፋል ካብቲ ኣብ 2018 ምስ ሰሜን ኮርያ ዝኸተመቶ ወታደራዊ ውዕላት ከም ትስርዞን ኣፍሊጣ ኣላ። ሰሜን ኮርያ ግን ልኡላዊት ሃገር ከም ምዃና መጠን ኣብ ምዕባለ ስለያውን ወታደራውን ሳተላይታት ክትነጥፍ መሰላ ምዃና እያ ትገልጽ። እታ ሃገር ኣቐዲማ ዘካየደቶ ክልተ ተመሳሰልቲ ፈተነታት ከም ዝፈሸለ ጸብጻባት የረድኡ። ትማሊ 21 ሕዳር ኣብ ኮንጎ ብራዛቪል ብዘጋጠመ ጽቕጥቅጥ ብውሕዱ 37 ሰባት ከም ዝሞቱ ተገሊጹ። በቲ ኣብ ስታድዩም ከተማ ብራዛቪል ዝተኸስተ ጽቕጥቅጥ ህሱያት ዝርከብዎም ዓሰርተታት ቆጺሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ሰብ መዚ ኮንጎ ኣሚቶም። ጠንቂ እቲ ሓደጋ ንምንጻር ምርመራ ይካየድ ከም ዘሎ እቶም ሰብ መዚ ብተወሳኺ ሓቢሮም። መንግስቲ ኣሜሪካ ኣስታት 100 ሚልዮን ዶላር ዝግመት ተወሳኺ ወታደራዊ ደገፍ ንዩክሬን ከም ዝገብር ኣፍሊጡ። እዚ ዝተገልጸ ጸሓፊ ምክልኻል ኣሜሪካ ሎይድ ኦስቲን ብ21 ሕዳር ምስ ፕረዚደንት ቭላድሚር ዜሌንስኪን ካልኦት ላዕለዎት ሰብ መዚ እታ ሃገርን ኣብ ከተማ ኬቭ ኣብ ዘካየዶ ርክብ እዩ። ደገፍ ኣሜሪካ ንዩክሬን ከም ዘይቋርጽ ዘነጸረ ጸሓፊ ምክልኻል ኣሜሪካ፣ እቲ ሓድሽ ዝወሃብ ወታደራዊ ደገፍ ጸረ ታንክ፣ ጸረ ናይ ኣየር መጥቃዕትን ተወሳኺ ተተኮስቲ ስርዓተ ምክልኻል ከም ዘጠቓልል ኣፍሊጡ ኣሎ። ፕረዚደንት ዜሌንስኪ ብዝሃቦ መግለጺ፣ ሃገሩ ኣንጻር ሩስያ ተካይዶ ዘላ ኲናት ኣብ ደገፍ ሃገራት ምዕራብ ብሓፈሻ፣ ናይ ኣሜሪካ ድማ ብቐንዱ ከም ዝምርኮስ ሓቢሩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር፣ ኣሜሪካ ናይ ልዕሊ 44 ቢልዮን ዶላር፣ መሻርኽቲ ሃገራት ምዕራብ ድማ ናይ ልዕሊ 35 ቢልዮን ዶላር ወታደራዊ ደገፍ ከም ዝገበራላ ጸብጻባት የነጽሩ። ሩስያ ንዝዓበየ ክፋል ናይዚ ሃገራት ምዕራብ ንዩክሬን ዝገበሮ ደገፍ ከም ዘዕነወቶ እዩ ዝግለጽ። ኣብ ዝሓለፈ ሳልስቲ ኣብ ሰፊሕ ክፋል ብራዚል ዝተኸስተ ብርቱዕ ሙቐት ዝዓብለሎ ኩነታት ኣየር ኣብ ዕለታዊ መነባብሮ ሚልዮናት ዜጋታት ኣሉታዊ ጽልዋ ከም ዝገበረ ተጋዊሑ። ከተማ ሪዮ ዲ ጀኔሮ እትርከቦ ከባቢታት ካብ 40 ክሳብ 44.8 ዲግሪ ሴንቲግሬድ ሙቐት ከም ተመዝገበ እዩ ዝግለጽ ዘሎ። እቲ ክሊማዊ ክስተት ኤልኒኖ ከም ዘስዓቦ ዝተሓበረ ብርቱዕ ሙቐት ከውርዶ ካብ ዝኽእል ጥዕናዊ ጸገማት ንምክልኻል ልዑል መጠንቀቕታ ክግበር ተኣዊጁ ኣሎ። መሰረት ጸብጻባት ሜትሮሎጂ ብራዚል፣ ኣብዚ ዓመት ካብ ወርሓት ሓምለ ክሳብ ጥቅምቲ ዝተመዝገበ መጠን ሙቐት ኣብ ታሪኽ እታ ሃገር እቲ ዝለዓለ እዩ። ምስቲ ሙቐት ብዝተኣሳሰር ዜጋታት ነፍሶም ንምዝሓል ብዝወስድዎ ስጉምታት መጠን ሃልኪ ጸዓት ብራዚል ኣብ ዝለዓለ ጥርዙ ከም ዝበጽሐ ተሓቢሩ። ተርእዮታት ብርቱዕ ሙቐት ዝዓብለሎ ኩነታት ኣየር ኣብ ሰፊሕ ክፋል ዓለም ጽልኡ ሓይሉ ከም ዘሎ ክኢላታት ሜትሮሎጂ ይገልጹ። ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ዘይቁርዑይ ኣመጋግባን ዘይምዝውታር ስሩዕ ኣካላዊ ምንቅስቓስን ጠንቂ ሕዱር ሕማማት ይኸውን ከም ዘሎ ተሓቢሩ። ኣመሓዳሪ ንኡስ ዞባ ሎጎ ዓንሰባ ምስ ነበርቲ ምምሕዳር ከባቢ መቐርካ ኣብ ትግባረ ዝተወጠኑ መደባት ልምዓት ዘትዩ። ጸረ ባልዕ መድሃኒት ምርጫ ክኸውን ከም ዘይግባእ ኣብ መንደፈራ ኣብ ዝተዋህበ ኣስተምህሮ ሞያውያን ሓቢሮም። እስራኤልን ፍልስጤማዊ ምንቅስቓስ ሓማስን ኣብ ግዜያዊ ምቁራጽ ተኹስን ምልቃቕ ጅሆታትን ተሰማሚዖም። ፈረንሳ ኣብ መንጎ ኣዘርባጃንን ኣርሜንያን ኲናት ክውላዕ ከም ትደሊ መንግስቲ ኣዘርባጃን ወቒሱ። ሰሜን ኮርያ ናይ ስለያ ክትከውን ከም ትኽእል ዝተገልጸት ሳተላይት ከም ዝፈተነት ደቡብ ኮርያን ጃፓንን ሓቢረን። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ተዛዚሙ ኣሎ። ስለምክትታልኩም።